ኣለዉ። እቶም ዓበይቲ፣ እቶም ብላዕሊ ብድሕሪት ዝደፍኡ ኣለዉ። ኣነ ኤርትራዊ እየ እንተኢለካ፣ ነቲ ኤርትራውነተይ ክተኽብረለይ ኣለካ ደኣ እምበር፣ ንዓይ ክሳደይ ረጊጽካ እንድሕር ደኣ ንስኻ ካልእ ክትከውን እንድሕር ተደኣ ፈቲንካ፣ ኣነ ኣይፍቅደልካን። In the Red Sea, where shadows fall, rise, embrace the mystery, and hear the call. ከፍቅደልካ ኣይክእልን። ምኽንያቱ ንዓይ ረጊጽካ እሞ ኸኣ ምስ ካልኦት ዓዲምካ እዩ። ርኢናዮም እኳ ኢና ኣብ ዝነበረ ናይ ተቃውሞ እኮ በቃ ብዙሓት እቲኣ ሕጂ ኣጠፊኣታ ናይ ትግራይ ባንዴራ እምበር በቃ እታ ቀዳመይቲ ንሳ እያ ነይራ። ንዓ ሒዞም እዮም ዝወፁ ነይሮም። ርኢኹሞም እንተኾንኩም ኣብ ዝኾነ ዓይነት ሰላማዊ ሰልፊ በቃ ንሶም ኮይኖም እዮም ዝወፁ ነይሮም። ደሓር እያ ግምጥል ኢላ እታ ባንዴራ ተቐይራትና እምበር ንሳ እያ፣ ካልእ ዋላ ሓንቲ ነገር የለን። እታ ዝተፈለየትስ ነገር የላን ማለት። ሕጂ ተጋሩ ኣብ ውሽጥና ኣለዉ ወይ ኣብ ውሽጥኹም ኣለዉ፣ ነዚኦም ክነሕድጎም ኢና እቲ ወረቐቶም ክበሃል ከሎ ከማን እንታይ ኣምሲልኩምዎም ተሕድግዎም? ምኽንያቱ ኣብቲ መትከል ምስኦም ሓደ እዮም። ዋላ ኣብቲ መንነት ዝዓበየ መንነት እዮም ኣተኪሮም እቲ ናቶም ባእሲ ማለት እዩ። ብፍላይ ንዓና ከም ኤርትራውያን ኣይቅበሉና እዮም። ንሕና ኤርትራውያን ኢና፣ ንሶም ከዓ ተጋሩ እዮም፣ ኣብ ኢትዮጵያ ይነብሩ፣ ኢትዮጵያውያን እዮም። ኤርትራዊ ኮይኑ ግን ከምዚ ነዴኻ ትጭክን ዲኻ? ንሓውኻ ትጭክን? ወንሃገርካ ኣሕሊፍካ ትህባ? ክጠፍኡ ኣለዎም እዞም ሰራዊት እዚኦም ትብል? እዚ ህዝቢ እዚ ክጠፍእ ኣለዎ። በቃ እዚ እንተጠፊኡስ ብዕራይ ክንሓርድ ኢና። በቃ ኣብ ፎርቶ ኮይኑ ሲ በቃ ጌታቸው መግለፂ ክህብ ኢና ንፅበ። እዋ መን ኮይኑ ጌታቸው ኣብ ኤርትራ መፂኡ ሲ፣ ኣራይ ተዛረብ ፊሊ፣ እንታይ ኢድካ ውይ ተብላላ? ፊሊ ሚት ኣለኻ። ኦኬ፣ ናይ ተካይዳ ናይ ፖለቲካ ክርዳእና ዘለዎ ንኣብነት እዚ ኩሉ ዝተባሃለ ሓቅን ፈረቓን ኣነ እውን ድውረሉን ድምስክረሉን ነበርኩ ማለት እዩ። ስሙ ንኣምኑለ ግን ንበል እዚኣ ናይ ኣወል ኢንተርቪው ተሰሚዕካያ ምስ ተጋሩ ኮይና ንሰርሕ ኢና በቃ ልክዕ እትዮም ከምዚ ዝብሉ ነበሩ ንሶም ንብሉ ነይሮም። ድሮ ንዓ ትርስዓ ግን ናብታ ንዑ ትርብቖም ትመፅእ ኣላ። ከምዚ ኢሎም እዎ ኢሎም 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 እዎ ክተባሂሉ እዩ። ግን ከምኡ ኢልናስ ኣብኣ ዲና ክንነብር? ኣብኣ ዲና ክንነብር? ንመጻኢስ ክንሓስብ ኣለና ይብል ኣለኹ። ሕጂ እቲ ዝተባህለ ሕጂ ንኣብነት ሕጂ እዚኦም ናይ ኣብ ጀርመን ምሸት ሓይዞም ኣለዉ እዚኦም መንእሰያት ተረዲእኻኒ? ሕጂ ሰው እኮ ጀርመን እያ ክትፈርዶም። ንሕና ወላ ሓንቲ ክነድሕኖም ኣይንኽእል ኢና። ግን ከምኡ ንኸይጋጥም ንመጻኢ እየ ንዛረብ ዘለኹ። እዛ ናተይ ቀንዲ ርእስቲ ወላ እዚኦም ሰለስተ ቪድዮ ክልተ ቪድዮ ዝሰራሕኽወን ንመጻኢ ከምኣ ንኸይተጋጥም እምበር ኣብ ሕሉፍ ኣልዒልካ ምንባር ተኾይኑ እዚ 3 ዓመት ዝሓለፍና እዚ 3 ዓመት ሙሉእ ተዛረብናዮ ትማሊ ትማሊ ንለካ እውን ምስኦም ኮይና ንሰርሕ ኢና ብለካ ኣሎ። ፖለቲካ እዩ። ኦኬ፣ ኧረ ክምልሰካ ሕጂ ባ፣ ዓብለልካ ሓንሳእ ከምዚ ሕጂ ማለት እዩ። ብናይ ዓብለት ርኢኻዮ ከዓ ሕጂ ንኣብነት ከዓ ውፉይ ከዓ ኢትዮጵያ ጀኖሳይድ ፈፂመ እያ ኣብ ልዕሊ ትግራይ ዝኣምን ዝነበረ ሰብ ትማል ትማሊ ከዓ ምስኦም ኮይኑ ጉባኤ ገይሩ ማለት እዩ። እዚ ይርአ እምበር እሞ ንሓንቲ ጀኖሳይድ ፈፂማ ኢልካ ንኣመንካ እዚ ኩሉ 3 ዓመት ሙሉእ ተኻቲዕኻ እንደገና ከይድካ ካብ ምስ ኣብ ፖለቲካ ክሰርሕ ከለኻ እንታይ እያ እዚኣ? ኦኬ። ፊሊ። ሓንሳብ፣ ሓንሳብ፣ ሓንሳብ ወዲ ጋሽ፣ ኣይወዳእኹን። በስ፣ ኪንጊ በስ ጥራሕ። ፊሊ። ፊሊ፣ ኣወል ስዒድ ዝሰርሖ ምስ ዳድልየና ጸላኢ፣ ነቲ ጸላኢ ንዓና ባሕረና ዝብል ዘሎ ምስ ዳድልየና ክንሰርሕ መን እዩ ዘኽልክለና ንዓና? ጽቡቕ። ጽቡቕ። ኣነ ዝብለካ ዘለኹ ኣብቲ ዘድልየና ክንሰማማዕ ኢና ኢሉ። ተረዲእካ? ኣብቲ ዓና ዘድልየና ዘሎ ክንሰማማዕ ኢና። ንሕና እዚኦም ኣብ ዘለና ኣብ ዘድልየና ንምንታይ ደይ ንሰማማዕ ብለካ ኣለኹ ኣነ ኸዓ። ምስ መን ክሰማማዕ? ንዓኻ ክቕትሉኻ እዮም ዝጽዕሩ ዘለዉ እዞም። እሶም ስለ ዓና ቅትሉ እዮም ዝጽዕሩ ነይሮም። እሶም ስለ ዓና ቅትሉ እዮም ዝጽዕሩ ነይሮም። መን? ተጋሩ። ተጋሩ ዳ ስዒርካዮም እንድያ። እንታይ ስዒርካዮም እንድያ? ከም ተሰዓሩ ብኣፎም ሰሚዕካ ድያ? ተሳዒሮም እንድዮም፣ ተሳዒሮም እንድዮም ተጋሩ ዳ። ኣብ ትሕተኻ ባዕሎም እንድዮም ተጋሩ ምስ ሰራዊት ኤርትራ ክንሰርሕ ኣለና። ምስ ሰራዊት ኤርትራ፣ ሰራዊት ኤርትራ፣ ተሳዒርና ኢና ኢሎም ሰሚዕካዮም ድያ ብኣፎም? ምስ ሰራዊት ኤርትራ፣ ምስ መንግስቲ፣ ምስ ሰራዊት ኤርትራ ባእሲ የብልናን ኢሎም ተዓሪቖም። 3 ዓመት ግን ነይርዎም ዶ? ዳርጋኒ? ቅድሚ 3 ዓመት ባእሲ ነይሮም ዶ? ተሳዒሮም ዳ እንታይ ኣይሰርሕን እዮም ምሳኻ ክትብሉ? ነነ ባእሲ ነይሮም ዶ ኢለካ ኣነ? ሓንሳብ ዑቕባይ፣ ዑቕባይ ሓንሳብ፣ ሓንሳብ ፊሊ፣ ፊሊ ብኽሳያ ከምታ ነበረታ ግበራ። ሓንሳብ ከይትዛረቡ ካልእ፣ በጃኹም ፕሊዝ፣ ኣነ ምስ ፊሊ ክዛረብ ሓንሳብ ጽንሑ። ክነግረካ ፊሊ። ተባኢሶም፣ ሓንሳብ። ተባኢሶም ቅድሚ 3 ዓመት ኣብ ባእሲ ነይሮም ዶ? ሕጂ ኣነ ዝብለካ ዘለኹ፣ ኣነ ዝብለካ ዘለኹ። ሓንሳብ ፊሊ፣ ኣነ ዝብለካ ዘለኹ ስምዓኒ። ብራዘር፣ ህወሓት ምስ ሻዕብያ ክትሰርሕ ኣተኢላ፣ ፋኖ ምስ ኤርትራ ክትሰርሕ፣ ምስ ሻዕብያ ክትሰርሕ ተኢሉ ክነግረካ፣ ንሕና ቅቡል ኢና። ምስ ዝኾነ ጸላኢ የብልና ንሕና። ጸላኢ ክንእቱ፣ ጸላኢ ክነብዝሕ ኣይንደልና ንሕና። ተረዲኻኒ? ጸላኢ ንዓና ንዓና ካጥፋእና እንተይኮነ ጸላኢ ብናቱ ጌርና ናጥፍኦ ጸላኢ ክነግረካ። ብናቱ ጸግዒ ጌርና ናጥፍኦ ንጸላኢ። ኣንሕና ምስ ጸላኢ ክነግረካ ሓንቲ መዓልቲ ሰሪሕና ኣይንፈልጥን። ንሕና ምስ ዳድልየና፣ ምስ ዳድልየና ነቲ ንዓና ምሉእ ዕድሚኡ ዘሰቃየና ነበር ምስኡ ኮይና ንዑ እንታይ ንገብሮ መሲልካ? ናጥፍኦ። ተገምጢሉ ንዓኹም ካጥፍኣኩም እየ ምስዚኦም ኮይነ ክብለና ከሎ ግን እንታይ ኢና ንገብር መሲልካ? ፖለቲካ ርዳእካ ተኮይኑ ላዳራት ኢኻ ትቕይሮ። እቲ ናትካ ኣብኡ ነበረ እንታይ ኢኻ ትገብሮ? ንዓኻ ምሱ ፈተወይካ ጌርካ ንዕኡ ምስኡ ኮይንካ ኢኻ ተጥፍኦ ክነግረካ። እሞ ሕጂ ኣብዚኣ ክርዳእካ ዘለዎ ዓቕሚ ያ፣ ጽቡቅ ኣሎ፣ ቅቡል ኣሎ። ፊሊ፣ ፊሊ። ሓንሳብ፣ ፊሊ። ዳንኤል ስማዕኒ። ሕጂ ክነግረካ ዓዊት። ነቲ ጸላኢ ተሰማሚዖም እዮም ከጥፍዎ። ሕጂ ንብል ንኣብነት ቅድሚ 3 ዓመት ኣብ ኲናት እዮም ነይሮም። ንዕኡ ቢሎም ግን ሕጂ ኣብ ዘርብሖም ይሰርሑ ኣለዉ። ጽብቕቲ። ኣነ ዝብለካ ዘለኹ ከዓ ንሕና ኣብዚኣ ዘለና ከዓ ቅድሚ ዓመት 2 ዓመት ብሓንሳብ ነይራና ኣብታ ፌስቲቫል ተገይራ ኩላታ ተገበረት። እዚኣ ከዓ ንዓ ኣቢልና ረሲዕናሲ ናብ ሓደ ንምጻእ፣ እቲ ንዓና ዘርብሓናሲ ናብ ሓደ ንምጻእ ኢና ንብል ዘለና። ሕጂ ንኣብነት እዚኦም እንተ ደኣ ነቲ ናይ ፖሊስ ንብረት ኣዕንዮም፣ ነቲ ናይ ፖሊስ ተቢሎም እኮ ኦሬዲ ባዕሎም እውን ፈልጥዎ እዮም መን ከም ዝቆጽዖም። ንሕና ኣይኮና ክንቆጽዖም። እቶም ፖሊስ እዮም ባዕሎም ክቆጽዕዎም ጽቡቅ ገይሮም ማለት እዩ። ፊሊ እንታይ ኢኻ ትደሊ ዘለኻ ካብኦም? ካብኦም ዝደሊ ኣለኹ ዶ? እዚ ንገብሮ ዘለና ኣካይዳ፣ እዚ ንኸዶ ዘለና ኣካይዳሲ ጠጠው ነብሎ ይብል ኣለኻ ንብሕጽር ዝበለ። ካበይ ነናይ ጠጠው ክተብሎ? ጽብቕቲ፣ ጽብቕቲ። እዚ ኣብ ነንሕድሕድና ንበኣስ ዘለና። ሕጂ ንኣብነት ኣብዚ ኮይና ኣጆኹም ኢልና እስኻ ትበኣሶም ኣለኻ ዲኻ ፊሊ? እስኻ ትበኣሶም ኣለኻ? ፊሊ ሓወይ፣ እንታይ ኢልካ? ፊሊ ሓወይ። እስኻ ትበኣሶም ኣለኻ ዲኻ? ሓንሳ፣ ሓንሳ ሓቢቢ። ጽናሕ ብሓንሳእ። ኣነ ይበኣሶም ኣለኹም። ኣብ ዳስካ መን መጻካ ኣሎ? እሶም። እስኻ ኣብ ዳሶም ከይድካ ዲኻ? ኣይኮትኩን። ስለምንታይ ደኣ ሕጂ እስኻ እንታይ ኢኻ ትደሊ ዘለኻ ደኣ ምስኻ ሕጂ ከቦም? እዎ እሞ እቲ ሰብ ዝገብርዎ ዘለዎስ ጠጠው ነብሎ ይብለካ ኣለኹ። ምስ ተዛሪብ፣ ምስ መን ተዛሪበ ጠጠው ከብሎ? ምሳኻ ተዛሪበ ጠጠው ከብሎ? ኣብ የምኻ እንድዮም። ክንደይ ዓመት ዲኻ ተዛሪብካ እዚ? ይወዩ ኣይወዩስ እዛረበካ ኣለኹ። ሕጂ ንኣብነት ሲ እቶም ክረዳእካ ሓንሳብ ፊሊ፣ ሰላም ሰልፊ ሲ ንዓና ደካ ሰላም ሰልፊ ናይ ሊብያ ሲ። ፊሊ፣ ሓንሳብ ጸላኢኻ ተዓረቕ ፊሊ። ኢልካ ትዕረቆ፣ ዊን ሓይልኻ ሓንሳብ፣ ሓንሳብ ብራዘር፣ ሓንሳብ ፊሊ፣ ሓንሳብ ብራዘር፣ ጥራሕ ዳና ሓወይ፣ ሓንሳብ ፊሊ። ሰላም ሰልፊ ሲ ኣብ ሆላንድ ንውጻእ ተባሂሉ። ንዓና ደካ ናይዚኦም ናይ ሊብያ። ማንም እዚኣ ትሪኣ ኣለኻ፣ እዚኣ ህዝባዊ ግንባር ሒዝዋ ዘሎ እዚኣ ባንዴራ ትሪኣ ኣለኻ። ነዚኣ ሒዙ ምስኡ ዝወጽእ ሰብ ካባና ክወጽእ ክስጎግ ተባሂሉ። ግሩፕ፣ ግሩፕ ለካ ኣሎ። 300 ሰባት ግሩፕ ፈጢርና ነርካ። 300 ግሩፕ ምስ ፈጠርና ኣውጽዎም፣ እዚኦም ቀይሕ ባንዴራ ሒዞም ዘለዉ ፕሮፋይሎም ኣውጽዎም ተባሂሉ። ናይ ሊብያ ኣሕዋትና ብለካ ኣለኹ። ስለምንታይ ምስዚኦም ብሰላም ሰልፊ ክንወጽእ ኣይንኽእልን ኢና? እዚኦም ደመንትና፣ ቀተልትና እዮም፣ እዚኦም ምስዚኦም ክንወጽእ ኣይንኽእልን ኢና ተባሂሉ። ተረዲኻኒ? ሕጂ ምስዚኦም ክዕርቕ እየ፣ እዚኦም ዝእሰሩ ዘለዉ። ሕጉስ እየ ክነግረካ ፊሊ፣ ሕጉስ። ደም ኣንቢዖምኒ እንድዮም። ደም ኣንቢዖምኒ እንድዮም። ኣሕዋተይ እኳ ሰንኪሎም እዮም። መዓል ዓንዶም ሓወይ እኳ እዮም ሰንኪሎም ኣብ ሽወደን። ሕጉስ እየ ይብለካ ኣለኹ። እዚኦም ክሰዓሩ ይብለካ ኣለኹ። ሕጉስ እየ። እዚኦም ዝደኑላ መዓልቲ ይብለካ ኣለኹ። ግብጃ ክገብር እየ። ብናተይ ይብለካ ኣለኹ። ብገንዘበይሲ ግብጃ ክገብር እየ ይብለካ ኣለኹ። ዓብ ዛል ተኻርየስ ይብለካ ኣለኹ። ዓብ ዛል ተኻርየስ ብገንዘበይ በዓለይ ብኡነንታወይ ይብለካ ኣለኹ። ደረፍቲ ኣምፅኤስ ይብለካ ኣለኹ። ናይ ወዲ ትኹል ደርፊ ከዓ ውልዓሎም እየ ይብለካ ኣለኹ። እዚኦም ዝእሰሩ ኣዊት ሕጂ ዕለት መዓልቲ ሃበና ሓንሳብ፣ ሓንሳብ ኣብ ናተይ ኣብ መንጎኹም ኣቲኹምኒ ንዓይ ኣዛርቡኒ ሕጂ። ፊሊ። ዝኾነ ከይኣትውኒ። ሻዕብያ ናቱ ኣካይዳ ብለካ ኣለኹ። ሻዕብያ ኣካይዱ ነቲ ጸላኢ ብኸመይ ያጥቅዖ፣ ነቲ ዝፍክር ዘሎ ብኸመይ ይሕዞ፣ ኣካይዳ ጎብየ ድኸይድ ሻዕብያ። ሙሉእ ዕድሚኡ 27 ዓመት ተጸሚሙ ሓንቲ መዓልቲ ላጊን ዓወት፣ ዓወት ናይ ህዝባዊ ግንባር፣ ኣካይዳ ናይ ህዝባዊ ግንባር ሓንቲ መዓልቲ ዓወቱ። ምስ መን ይሰርሕ፣ ምስ መን ያድንኖ፣ ጸላኢ ምስ መን ኮይኑ ያጥቅዖ፣ ምስ መን ኮይኑ የድንኖ። ሱዳን ራእያ፣ ሱዳን ሲ ሓንሳብ፣ ኢሳያስ ኣፈወርቂ፣ ኢሳያስ ኣፈወርቂ ብሎ ሱዳን ራእዮም፣ ሱዳን ሲ እታ ፍታሕ እንታይ እያ? እታ ፍታሕ እንታይ እያ? ዓዊት፣ እታ ፍታሕ ሚት ግበራ፣ ሚት ግበራ፣ ሓደ ካብ ፊሊ። ሓንሳብ፣ ሓንሳብ። ፍታሕ እንታይ እያ መሲልካ? ኣብ ዓለም ሓያል ኮይንካ ክትወፅእ። እታ ፍታሕ ኣብ ዓለም ሓያል ኮይንካ፣ ከም እስራኤል ሓያል ኮይንካ ምውፃእ ኣብ ዓለም። በቃ እዚ ንኸዶ ዘለና ኣብ ኤውሮጳ ሕጂ ሓያል ኮይና ክንወፅእ። ሓያል ኮይንካ ጥራይ ክትስዕር ጥራይ ዘለካ እስኻ። እሶም ወይ ተስዒሮምካ ደኒንካ ክትነብር ኢኻ፣ እስኻ ተስዒርካ ኻ ደው ኢልካ ክትነብር ኢኻ። በል ጽቡቅ፣ ክሓተካ ኣብዚኣ፣ ክሓተካ። ከም እስራኤል ሕጂ ንሕና እዚኦም ኣብዚ ኤውሮጳ ዘለና ክንወዳደር የብልናን። እዚኣ ኢኻ እታ ቀንዲ ክዛረበላ ደልየ ዘለኹ። እስራኤል፣ እቶም ኣብ እስራኤል ዝነብሩ ብኽምንታይ እዮም ናጽነቶም ኣውሒሶም ዘለዉ ወይ ድማ ብምንታይ እዮም ጠጠው ኣቢሎሞ ዘለዉ? እዚ ክዛረበካ ኣይደልን እየ። ትፈልጦ ኢኻ ጽቡቅ ጌርካ። እዚኦም ኣብ እስራኤል ዘለዉን እዚኦም ኣብ ኤውሮጳ ዘለዉን ግን ትፈልጥ ኢኻ፣ ኣብ ኤውሮጳ ዘለዉ ኣብ ሓደ ኮይኖም ኮፍ ኢሎም ከም ዝበልዑን ከም ዝነብሩን። ኣብ ሓደ ፈኪርካ ዲኻ ንስኻ? እንታይ ኢልካ? ትፍክር ኣለኻ ዲኻ? እንታይ ትፍክር ኣለኻ ዲኻ? እሶም እዮም እኳ ዝፍክሩ ዘለዉ። በልዎም፣ ቅተልዎም ዝብሉ ዘለዉ እኮ እሶም እዮም። ፊሊ፣ ፊሊ፣ እዛ ኣጀንዳ ደሓን እቲያ እዚኣ ፊሊ፣ ኣብ ነንሕድሕድና ሓንቲ ነገር፣ ሓደ ህግደፍ፣ ሓደ ህግደፍ። ኣነ ሓደ ደሓን፣ ካልእ ዕድል ሃባ ደሓን ፊሊ። ዳና ሓወትና፣ ሓደ ህግደፍ፣ ሓደ ህግደፍ በልዎም፣ ቅተልዎም ዝብል ክታምጻለይ ትኽእል ኢና። ኣብ ዳሱ ከይዱ፣ ሓደ ህግደፍ ኣብ ዳሶም ከይዱ ዝፍክረሎም የለን። ሓደ ህግደፍ ዳሶም ከይዱ ዝዕጸወሎም የለን። እሶም ግን ንዓኻ ካጥፉኻ ፊሊ ክቐትሉኻ፣ እዚ ቆልዓ እዚ በልዎ፣ እዚ ቆልዓ እዚ በልዎ ቅተልዎ ክበሃል ከሎ ክነግረካ ፊሊ፣ በልዎ ቅተልዎ፣ ኣብኡ የለኹም ዲኹም በርጌድ ንሓመዱ ክበሃል ከሎ ኣነ ክነግረካ፣ ወይ ፊል በልዎ ክበሃል ከሎ። ነዚኣ ሲ ብኸመይ ጠጠው ነብሎ? እቲ ሕጂ ነርካ ምዕቑ። ሕጊ ጥራይ ንዓኻ ሕጊ ጥራይ ዝስዕረካ። ሕጊ። ደሓን፣ ደሓን፣ ዓወት ዓርኪ፣ ደሓን ንረዳዳእ እሞ ሕጂ። እንታይ ኣብ ዓዲ ሕጊ ኣለና ምሽ ፊለይ? እሶም ድዮም ክስዕሩኒ ንዓይ? ኣነ ድየ ክስዕሮም? ሕጊ ጥራይ ክስዕረኒ። ደሓን፣ ኣዛርቦም ተስፊት፣ ደሓን። ደሓን ነዚ ሓውና መሃዊ ነዚ ቦስ ዘሎ። ኣዛርበኒ፣ ናተያ ሓንሳብ ፊሊ። ቦስ ፊሊ ናተያ። ሰራ፣ ቦስ ሰራ። ኦኬ። ያ፣ ፊሊ ሓወይ እንታይ ትብል ኣለኻ? እቲ ምዕራቕ ጽቡቕ እዩ። ተረዲእካ ኣለኻ? እቲ ዕርቂ ክትብል ከለኻ ግን ንሕናስ እንታይ ኢና በዲልናዮም? ንሕና ከም ሃገራውያን ሲ እንታይ ኢና በዲልናዮም? እስከ ንገረና እስከ ከምዚ በዲልኩም ኣነ በዲልና እኮ የብልና። ኣነ እኮ በዲለ ጽናሕ፣ ኣዛርበና፣ ሓንሳብ ኣዛርበና እሞ፣ ሓንሳብ ፊሊ። ኦኬ። ሓንሳብ። ምኽንያቱ ከምዚ በዲልኩሞም ኢኹም፣ ከምዚ ጌርኩሞም ኢኹም ኢልካ ሲ ኣምጻልና። ወይ ኣብ ዛል ከይድኩም ናይዚኦም ኣዕጺኹሞም ኢኹም፣ ከምዚ ጌርኩም ንሓደ ሰብ ክሓልፍ ከሎ በቃ ተቃዋማይ ስለ ዝኾነስ ከምዚ ጌርኩም ሃሪምኩሞ ኢልካ እስከ ጭብጢ ኣምጻልና። ወይ ዳሶም ከምዚ ጌርኩም ኣፍሪስኩምሎም ከይድኩም፣ ከምዚ ጌርኩም ኣዴታት ናይ ተቃወምቲ ሃሪምኩሞም፣ ከይድኩም፣ ገዝኦም ከይድኩም ኣፍሪስኩምሎም። እስከ ንገረኒ እስከ ኤግዛምፕል እስከ ሃበኒ እስኪ ክትነግረኒ ክተእምነኒ እንድሕር ተደሊኻ ሲ በቃ ከምዚ ጌርኩሞም ንሕና ክንዕረቆም፣ ንሕና እኮ ባእሲ የብልናን ምስኦም። ንሕና ሲ ባእሲ ትበሃል የብልናን ንሕና ምስኦም። ወላ ሓንቲ ባእሲ፣ ኣነ ምስ ኤርትራዊ በቃ ዋላ ይቃወም ሲ ባእሲ የብለይን። እምኒ ክድርብየሉስ መሰል የብለይን። ኣብ ምንታይ፣ ኣበየናይ ደም ክኣቱ ኣነ? ምስ መን ክበኣስ? ምስ ሓወይ? ጽባሕ ንግሆ ሃገር ኣላትና፣ ሓንቲ ዓባይ ሃገር። ጽባሕ ንግሆ ስድራይ ኣለዋ። ክምለሳ ዝደሊ ዓዲ ኣላትኒ። ደም ሒዘ ክኸይድ ኣይደልን። ኣነ ወስ ዝበልክዎ ወይ ከዓ ሓደ ሃገራዊ ሲ ኣብ ገዝኦም ከይዱ ወስ ዝበሎም እስከ ምጻዮ እስከ። እስከ ክሰስዎ እስከ። ክሰስዎ እስከ። ኣብ ሕጊ ቅርብዎ እስከ። ሓደ ህግደፍ ከምዚ ጌርና እዩ፣ ሓደ ኤርትራዊ ዝበሃል ሲ ከምዚ ጌርና እዩ ድብል ሰብ ሲ ኣምጹልና እስከ። እስከ ምጽእ እስከ። ኣነ እኮ እንድሕር ደኣ ምስ ዕቑባይ ተተባኢሰ ሲ ምስ ዕቑባይ ተባኢስካ ኣለኻ ንዓ ኢልካ ተምጻኒ። ተረዲእካ ኣለኻ? ዕቑባይ እንድሕር ሃሪምኒ ተኾይኑ እንታይ ክትገብር ዕቑባይ መጀመርታ ወስ ኢልካዮ ኢሉ ይሕተት። ኣነ እንድሕር ደኣ ወስ ኢለዮ ከኣ ስለምንታይ ወስ ኢልካዮ ተባሂለ ከኣ ይሕተት። ሽዑ ናብ ዕርቂ ትመጽእ ማለት እዩ። ተረዲእካ ኣለኻ? ንሕና ዕርቂ ንገብረሉ ምስዞም ሰባት እዚኣቶም ግን እንታይ ስለ ድገበርናዮም ኢና ዕርቂ ክንገብር ምስኦም? ወይ እንታይ ስለ ድገበርና ኢና? እሶም ሲ ይደልይዎ ኣለዉ ድዮም እቲ ዕርቂ? ይደልይዎ ኣለዉ? እስከ ንገረኒ እስከ። ምስዚኦም ሓንሳብ፣ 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 ሓንሳብ እሞ ክዛረብ። ምስዚኦም ሲ እንድሕር ደኣ ንሕና ሃሪምናዮም እንድሕር ተኾይና፣ እንድሕር ገዝኦም ኣፍሪስናሎም እንድሕር ተኾይና፣ ብሕጊ እንዶ ይሓዙና። ንሕና ግን እቲያ ዝገበርዋስ ብሕጊ ክንሕዞም ኢና፣ ገና ክንቅጽል ኢና። ገና ኣሕዋትና ዝተሰብሩ ኣለዉ፣ ገና ዝተፈግኡ ኣለዉ፣ ገና ኣብ ክንደይ ሽግር ዝወደቑ ሰባት ኣለዉ። ተረዲእካ ኣለኻ? እንታይ ስለ ዝገበርና? ሃገር ስለ ዝበልና፣ ብሓባር ኮፍ ኢልና ክንጻወት፣ ክነዕልል፣ ብዛዕባ ባህልና፣ ብዛዕባ ሃገርና፣ ብዛዕባ ታሪኽና፣ እዚ ክንዝቲ ምስ ኣሕዋት ንእከብ ኣለና። መጺኦም ግን ደፍርሱልና ዘለዉ ንሳቶም እዮም። ካብ ካልእ መጺኦም ሲ፣ ተረዲእካ? ምስ ጓና ኮይኖም ሲ የፍርሱልና ኣለዉ። ምስ ጓና ኮይኖም። በይኖም እንተዝመጹ እኮ ጽቡቕ እኮ እዩ። ተረዲእካ ኣለኻ? ምስ ጓና ኮይኖም የምጽኡ። ክንዕረቕ እንተኾይና ከኣ እቲኦም ንዕኦም ድምርሕዎም ሲ ምስዚኦም ዕርቂ ዝበሃል ነገር የለን። ክሳዶም ቆሪጽካ ጥራይ እዩ ክእለዩ ዘለዉ ካብታ ሃገር። ኣብ ጉድጓድ ክሰፍሩ ኣለዎም። ሓዊ ክቃጸሉ ኣለዎም እዞም ሰባት እዚኣቶም። ኣደ ኤርትራዊት በቃ እዛ ከምዚ ተባሂላስ ተጸሪፋ በቃ ክንደይ ሽግር ወሪድዋ። ተረዲእካ? ንሕና ግን ከምኡ ኢልና ኣይጸረፍናሎም። እስከ ኣምጽእ እስከ ከምዚ ኣደ ተቃወምቲ ከምዚ ክትከውን ኣለዋ፣ ክትሕረድ ኣለዋ ዝበለ ሰብ እስኪ ኣምጽእ እስከ ሓደ ሰብ። ክንዕረቕ እንድሕር ተኾይንና። ተረዲእካ ኣለኻ? ንሕና እዞም ሃገራውያን ኣብ ደገ ንነብር ሲ፣ ተረዲእካ፣ ኣብ ስደት ንነብርስ እንታይ ኢና ጌርናዮም? እንታይ በዲልናዮም እስኪ? እስከ ንገረኒ። ጽብቕቲ። ሕጂ ደኣ ቦስ፣ ኣነ እኮ ነዚኣ እኮ እየ ደምጻ ዘለኹ። ነዚኣ። እዚ ኩሉ ሕቶ ዝሓተትካዮ ንባዕሉስ ናተይ ሕቶ እዩ። ንስኻ ዝሓተትካዮ ሕቶ ግን ናባኻ ሓንሳብ ጽናሕ እሞ ተስፊት። እዚ ሕቶ እዚ ዝሓተትካዮ ሕቶ ግን ናባይ ወይ ናብ ዕቑቢት ኣይኮንካን ክሰዶ። ምኽንያቱ ኣነ ንስኻን ኣብ ሓደ መትከል ስለ ዘለና። እዚ ሕቶ እዚ ዝሓቶ ከኣ ንበዓል ዓብለልን ንኻልኦትን እዩ። ነዚ ክንሓቶ ኮይና ከኣ ንዖም ኣብዚ መጺና ኣዱም ብረስፔክት ክነዘራርቦም ኢና። ሽዑ እዚ ሕቶ እዚ ምስ ተመለሰልና ንሕና ምስ ሓተትናዮም ሽዑ ብኸምዚ እቲ ስምምዕ ክመጽእ። ብማዕረ ምፍኽኻር ሲ እዚ የብቅዕ ድብል ዘለኹ ኣነ። እቲ ምፍኽኻር ተብቅዕ፣ እታ ምፍኽኻር ተብቂዓ ሽዑ እዛ ሕቶ ዝሓተትናያ ኣነ ንስኻን ኮይና፣ ኣነ ሕጂ ንስኻ እዚ ኩሉ ክትሓቶ ጸኒሕካ ኣነ ይኣምነሉን ይፈልጦን እየ ማለት እዩ። እዛ ሕቶ ሕራይ ፊሊ ክንምልሶ ኣብዚኣ ክሓቶም እስከ ክሓቶም እንድሕር ተኾይነ ኣነሲ ክሓቶም ሓንሳብ ንኣብነት። ጽናሕ እሞ ሰዓት ሕጂ እታ ሕቶ ተሰሙ ክምልሱ። ባዕለይ ክምልሰሉ። እንታይ ይመስለካ ቦስኪ? ሓደ መጀመርያ ነገር እዚ ክመን እዩ ከምዚ ኢሉ ገለገለ እዚ ግደፎ። እታ ቀንዲ መዛረቢ ዝነበረት ካልእ ዘረባ እያ ነይራ። ግን መቸም ካብታ ናተይ ናይ ፊልም ዘረባ ኣውፂኹማ ኢኹም። ብካልእ ዘረባ ከዓ ናብ ዘረባ ክናብቲ ኢና። ሓደ መጀመርያ ነገር ሞኒካ እዚኣ ጥራይ መልሰለይ። ሞኒካ ሃገራዊ ድያ ኣይኮነትን? እዚኣ ጥራይ መልሰለይ። ንዓኹም ኩም ፊሊ ነቲ ይዛረቡ ዘሎ። ኣብዚ ዓመት ይዛረቡ ኣለኹም። ሃገራዊት እያ፣ ሃገራዊት እያ፣ ነታ መልሲ ክምልሰለይ ኢለ እየ ፊሊ። ሃገራዊት እያ። ብራቮ፣ ሃገራዊት እያ፣ ብራቮ። በርጌድ ንሓመዱ ሃገራዊ እዩ፣ ተረዳእን? ኤርትራዊ እዩ። ሕጂ በርጌድ ንሓመዱ ስለ ዝተዛረበ፣ በርጌድ ንሓመዱ ሕጊ ስለ ዝበለ፣ እንታይ ኢላ ሞኒካ? ኣብ ኤርትራ ዘለዋ ኣደታቶም ኣብ ስጅን ክትእትውወን ኣለኩም፣ ጋህን ክትእትውወን ኣለኩም ኢላ ዶ ኣይበለትን? ኦኬ፣ ሕራይ፣ ጽናሕ ሓንሳብ፣ ፊሊ ግደፍ፣ ፊሊ ግደፍ፣ ፊሊ ግደፍ፣ ፊሊ ግደፍ፣ ሓንሳብ፣ ሓንሳብ፣ ፊሊ ግደፍ፣ ግደፍ። ቦስ ሓወይ፣ ሓንሳብ፣ ቦስ፣ ቦስ። ናይ ክነግሮ እየ፣ ክነግሮ እየ ንዑ፣ ክነግሮ እየ። በታ ዝሓተተኒ። ምኽንያቱ ፊሊ እዚኣ ሞኒካ ከማኻ እያ። ተረዲኻ? ስደተኛ እያ። ዝኾነ ሓላፍነት ሓንሳብ፣ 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 ግደፍ። ቦስ፣ ሓንሳብ፣ ቦስ፣ በጃኻ ሓንሳብ፣ ጽናሕ ቦስ። ዓብለል። ዝበለ መን ኣሎ እኮ ኢኻ ኢልካ። እሞ ጽናሕ፣ ኣታ በጃኻ ሓንሳብ፣ ተስፊት። ሓንሳብ እሞ ሞኒካ እታ ሕቶ ዘለትካ እስኪ ድገመለይ። ፊሊ እንታይ ኢሉ መስለካ ኣብዚኣ ሲ ሃገራውስ መን እዩ ዝበለ ኣሎ ምሽ ኢሉ ተረድሓን መን እዩ ከም ዝበለ ዝተኣሰረ ገለመለ ዝበለ ኣሎ ኢሉ። ኣነ ከዓኒ ሃገራዊት ኣላትኩም ዝበለት ይብሎ ኣለኹ። ተረድሓን ሃገራዊ ሲ ኣላትኩም ንበርጌድ ንሓመዱ ኣደታቱ ኣብ እስሪ ቤት ክትእትውወን ኣለኩም ክትድቕድቕወን ኣለኩም ዝበለ ሲ ሃገራዊት ኣላትኩም ኢለ እዚኣ ተታሽም ወላ ሓንቲ ኣይኮነትን። መን ኣሎ ኢሉ? ክምልሰሉ ፊሊ ክምልሰሉ ሓንሳብ ሓንሳብ ሚት ግበርዋ ክምልሰሉ ሓንሳብ ሓንሳብ ይሃ ኣዲኹም ገዲፍኩም ነደኻ ምስ ዓለልኩም ዳኒ ክምልሰሉ ዳኒ ክምልሰሉ ሓንሳብ ሓንሳብ። ሞኒካ ሓንቲ ውልቀ ሰብ እያ። ካብ ናትና ሓለፍቲ ወይ ካብ ኣባላት ህግደፍ ትብልዎም ካብ ሃገራውያን ትብልዎም ኣብ ሓላፍነት ዘለዉ ሓንሳብ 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 እሞ ኣብ ፅፍሒ ዘለዉ ወይ ከዓኒ ሓደ ናይ ኤምባሲ ድዩ ናይ ገለመለ ድዩ ወይ ሓደ ቀሺ ካብ ናይ ህግደፍ ድዩ መፂሲ ሰብ ሕረድዎም ሰብ ቅተልዎም ዝጥርንፍ እየ ዝብለካ ዘለኹ ዝጥርንፍ ተረዲእካ ኣለኻ? ውልቀ ሰብ ኣይትግበሮ። ኣታ ብራዘር ናትኩም ሓንሳብ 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 ዓብለል ናትኩም እኮ ዋላ እቶም ሓለፍትኹም እኮ እዮም ዋላ እቶም ናትኩም ብምሉኦም እቶም ሓለፍቲ ኣብ ፅፍሒ ተቐምጥዎም ሰባት ሲ ምሳና ክረዳድኡ ዝኽእሉ። ንኣብነት ሕጂ ንኣብነት ንስኻ ምሽ ትዛረብ ኣለኻ ሕጂ ንስኻ ኣብዚኣ ኮይንካ በቃ ኣነሲ ንነብሰይ ወኪ ኣነ ቪድዮ ገይረ ነብሰይ ወኪለ በዛ ሕማቕ ተዛሪበ ባዕለይ እየ ዝሕተት ዘላ ኩሉ ሕማቕ ተዛሪቡ ባዕለይ እየ ዝሕተት ዘላ ምክንያቱ ሚት ግበራ ብራዘር ሚት ግበራ። ናይዚኣ መልሲ ቀላል ክንቦ ፊላ ሓወይ። ቪድዮ ክፈትዎ በሎም ኩሎም ፌክ ኣካውንት ገሮም ዝዛረቡ ዘለዉ ኩላኻ ቪድዮ ሽምና ኢና ትኽእልካ ንስኻ ንዓኻ ፌክ ተኾይኑ ሕጂ ፊላ ሓወይ። ኮንኩን ኩሎ እዚ በዓል እዚ ቦስ ኬንግ ዘለዉ ሲ ፌክ ኣካውንት ገሮም መፅኦም ዝዛረቡ ከም ድላዮም ዝዛረቡ ዘለዉ። ኣታ ሓንሳብ እንዶ ብሪጋታ ኣታ ሓሳብ ድዩ ዘድሊ ዋላ ገጽ? ሓሳብ እኮ ዘድሊ እንታይ ክገብረልካ እዩ ገጹ? ጸርፊ የለን ኣብዚ ገዛ ደሓን ፊላ ሓወይ። ኣብዚኣ ናይ ማዕበል ቀላል ኣብ ሕጊ ኣቕርባ ጥራይ በሎ። ኣንሕና እውን ነዞም ናብ ጀርመን ዘለዉ ጽናሕ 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 ሓሳብ ንሕና ዘይተዛረብና ማዕበል። ከይተዛረብኩኻ ካብ መጉዳእቲ ዘላ። እዚኣ ቀላልሲ እስኻ ኣብ ሕጊ ቅርባ ከምዛ ናይ ጀርመን ደሊና ኣለና እስኻ ምሽ ከምዚ ኢላ ትብል ኣለኻ ኣብ ሕጊ ከተቕርባ መሰልካ እዩ። ኣርባዕተ ነጥቢ። ሕጂ ጽናሕ ጽናሕ ናታ ማለት እዩ ናታ ናታ ናይ ፊልም ትዛረብ። ብረ ንሱ ዝበለሲ ተረዲኻኒ ኣሕዘኒ ኣነ ብሕጊ ቅርባ ገለገለ ከምኡ ይኩን ክዛረብ። ኣይተባዝሓያ ዋላ ሓንቲ ትኸውን የብላን። ኖ ንዓ ብራዘር ናካል ተስፊት ሓወይ ናካል ኢኻ ትወስዳ ዘለኻ ኣነ ዝበልኩ ንሱ ሲ መን ኢሉ ኢሉ እሞ ተዛሪቡ እታ ዝበለትካ ኣይነግሮ ኣለኹ ኣነ ብሕጊ ቅርባ ከም ዝግበር ኣይበልኩን ሕጊ ቀሪባ ዳይቀረትን ኩላትና ንፈልጦ ኢና መዓስ ነይሩ እቲ ዘረባ ከዓ ንፈልጦ ኢና ተረዲኻኒ ሕጂ ኣቕርባ ኣይበልኩን እኮ መን ኢሉ ምስ በለ ኣነ ግብረ መልሲ ዝቦ ዘለኹ እዚኣ እታ መልሲ ሶ ሓንቲ ዘዛረብኮ ነገር የለን። ዛረብ ሕጂ ዛረበና እሞ ንሕና ሕጂ ሓንሳ ኩላትና ተዛሪብና እንዲና ሕጂ ኣሕዋት ሓንሳ ሕጂ ሓንሳ ሕጂ ኣይዛረበና ባ ፊላ ሓወይ ኣነ ክወርድ እየ ብስራሕ። ተዛረብ ተዛረብ ተስፊ ተዛረብ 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 ኦኬ ዓብለል መሊስካ ኣሊኻ ኦኬ ተዛረብ። ከም ናይ ብፆት ንዓኻ ንእሸይ ክነቕፈካ ፊላ ሓወይ ኣብዚ ብቐዳማይ ድበልካዮ ንተዓረቕ ኣይኮንካን ኢልካ ማለት ሲ ካብ ሕጂ እንታይ ኢኻ ኢልካዮም እቲ ቅድም ኣብ ሕጊ ክውዕል ኣለዎ ቅድም ንዑ ኢኻ ትጉስጉስ ድሕሪኡ ኢኻ ዕርቂ ድሕሪ ተኣሲሮም ድዮም ምስ ወፁ እቲ ገበኖም ተኣሚኖም ተቐፂዖም ምስ ወፁ ኢኻ ዕርቂ ትብል ቀዳማይ ነገር ኣብዚኣ ክትዛረብ ዋላ ሓንቲ ከምዚ እዩ ከምዚ እዩ ገለመለ ድሓር ምስቲ ናይ ዓበይቲ ናይ ሃገርና ልክዕ ከም ሃገር ኮንካ ንስኻ ኣንሕና ንኣሽቱ ኢና ኣብ ዘለና ልክዕ ከም ሃገር ጌርካ ኣይተብሎ እቶም ሓለፍትና ስም ማዕሪኦም ኣይትወዳደር ረዲእካ ኩሉ ግዜ ሃገርና ከምዚዮም ዝገብሩ ኣቦታትና ከምዚዮም ዝገብሩ ፅቡቕ እዩ እቲ ናቶም ግን ንምንታይ ኢኻ እስኻ ኣቦታትና ንሕጊ እዮም ናይ ብሓቂ ዝሰርሑ ነይሮም ተረዲእካ ንስኻ ከዓ ንሕጊ ቅድም ኣብ ሕጊ ክበፅሑ ኣለዎም እስኻ ግን ኣሕዋትና እንዲዮም ንምንታይ ኣብ ሕጊ ገለገለ ኢኻ ኢልካ ተረዲእካ። ኣይ ከማይ ኣይበልኩን። ኖ ኖ ኖ ኖ ፅናሕ ዳሓን ሓራይ ከምታ ተረዳእት እንዳ ደግመልካ ዝበልክዋ። ሓራይ ሓራይ ፊላ ሓወይ ፅናሕ። ናይ ለምስቲ ከድሓን ክትድማ ዳሓን ተስፊት ሓወይ እንታይ እስከ ኣነ እኮ ኣብ ሕጊ ኣቕርቡ ኣይበልኩን ኣነ ዘልኩ እዚ ዝገበርዎ ብሰንኪ እቲኦም መርሓቶም ኢለ ኣነ እሶም ክትመልስዎም ከለዉ ሲ የሕርቐካ ኢለ ተረዲእኻኒ። ሕጂ ኣብዚ ሓሳብ ክንፈላለ ንኽእል ኢና። ሕጂ ንኣብነት ዕቑቢት ይሕጎስ ኢሉ ምሽ ዝኸናተይ ሓሳብ የሕርቐካ ኢለ ኣለኹ። ኣብ ምንቲ ምንታይ ሕጂ ምናልባት ንሶም ኣትዮም ኣይርቱ ትኾኑ ኣብዚ መፅእ ኣጀንዳ ከም ዘይሸይጥ ትፈልጥዋ ትኾኑ ትኽእሉ ኢኹም። ኣነ ግን ክግደፉ ኣለዎም ክመሓር ኣለዎም ኣይበልኩን ግን የሕርቐካ ኢለ ብኣንፃሩ ዓቂብካ የሐጉሰካ። እዚ ሕጂ ነናትና ርድኢት ስለ ዘለና ፀገም ትበሃል የለን። ግን ከም ዝበልካዮ ካብቲ ሕጊ እኮ እቲ እዚ ሕቶ ሕጂ ቦስ ዝሓትቶ መዓል ድሓሪ ንዛረብ ሕጂ ድሓሪ ክንሓቶ እኮ ኢና ንዑ። ተረዲእና እኮ እቲ ድሕረቐካ እኮ እቲ ምሕራቕ ማለት እኮ ክትርጉሞ እስከ ፊሊ ዕቤኒ ንዓይ። ፊሊ ሓወይ ዕቤኒ ንዓይ። ሰራም ሰራም ፊሊ ባዕሉ ፊሊ ሓወይ ዕቤኒ ንዓይ ንዓይ እዚኣ እዚኣ ዕቤኒ ንዓይ። እዚ ራዮ መራሓይ ናቶም እዩ ውፉይ ራዮ ውፉይ እንታይ ኢልዎም ውፉይ ናቱ ራዮ። ሓንሳብ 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 ከቢታ ንሓመዱ መራሒ ይብሉን ኩሉ መራሒ እዩ። ሓንሳብ ብራዘር ሓንሳብ ከቢታ እንታይ ኢልዎም መሲልካ ውፉይ ዝፀሓፎ ውፉይ ሓንሳብ ኣብዚ ዓዲ ክነግረካ ኣብ ሆላንድ እዚ ኩሉ ዝገበሩ ክነግረካ እንታይ ገይርዎም ራእዮም እዚኦም ኣይድግፎም እየ። እዚኦም ኣብ ሕጊ ኢልዎም ራዮ ውፉይ እንታይ ኢልዎም ራዮ። ከምዚ ኮና ክንዛረብ መፂና ኣብዚ። ሓንሳብ ሓንሳብ ንፊለ ዝዛረበ ዘለኹ ኣነ ንዓኻ ይኮንኩ ዝዛረብካ ዘለኹ። ዕውት ዓርከይ ሕጂ በትሪ ጋማ ንከይድ ዕውት ዓርከይ በትሪ ጋማ። ፊሊ ሓንሳብ ፊሊ ውፉይ በዓሉ ዝበሎም ገበን ገበን እዩ እዚ እዚ ትገበርዎ እዚ ትገበርዎ እዚ ገበን እዩ ዝበሎም ስኻሲ ፊሊ ኣብ ርእስኻ ተገብረ ኣብ ርእስኻ ተገብረ ኣብ ሕጊ ቁረቡ በዓሉ ውፉይ ዝበሎም ንህልካ ስሙ በዓሉ ካብቲ ፎርም ኣለዎም ሓሙሽተ ሰባት ኣለዉ ክነግረካ ብሕጊ። ክቆርቡ እንዲዮም ክቆርቡ እዮም ቆሪቦም እኮ ቆሪቦም እኮ። ሓንሳብ ክነግረካ ኤልሳ ጭሩም ኤልሳ ጭሩም እያ ነዚ ኣቃሊዓቶ ነዚ ውፉይ ትገበሮ ኤልሳ ጭሩም እንታይ ገይራቶ እዚኦም ሲ ከምዚ ገይሮም ከምዚ ገይሮም ገለ ኢላ ባዕላ ኣቃሊዓቶላ ንውፉይስ ባዕላ ኣቃሊዓቶላ ክነግረካ። እስኻ ሕጂ እንታይ ትብለና ኣለኻ ሓንሳብ በዓሉ ኣብ ሕጊ እንዳፈረዶም ከሎ በዓሉ ኣዝዮም ገበነኛታት እንዳበሎም ከሎስ ገበነኛታት ኣይኮኑን ትብለና ኣለኻ ፊሊ። መን ኢልካ ከምኡ ኢለ ድያ ኣነ ኢለ ኣነ ኢለ። እንታይ ደኣ ትብለና ኣለኻ? ከምኡ ንኸይጋጥም ንመጻእ እብለካ ኣለኹ። እንታይ መጻኢ ሰብኣይ ኣይኮንካ እንዲኻ? ኣነ ወዲ ኣይተ ፊሊ ኣታ ዓብለል ፊሊ ከምኡ ዘሎ ፊሊ ሓወይ ክንዛረብ ዶ ፊሊ ሓወይ ማለት ሚስት ኩላትካ ጽናሕ ክነግረካ ዖቢት እዚኦም ሰባት እዚኦም ጌጋ ገይሮም ከምዚ ግደፍዎም ከምዚ ኣጉድልሎም ይብል የለኹን እብለካ ኣለኹ ኣነ። እዚ ጌጋ እዚ ከም ዝገበርዎ ኣይኮንኩን ኣነሲ ባዕሎም ንሶም ፈልጥዎ እዮም እንታይ ከም ድመፆም እንታይ ከም ድቕፅዑ ከዓ ፈልጥዎ እዮም። ስለ መቕፃዕቲ ስለ ድመፆም ትሪኦም ኣለካ ገሊኦም ዓዲ ቀይሩ ገሊኦም ከምዚ ቀይሩ ከምዚ ኣብ ከምዚ እንታይ እዩ ትፀገም ኢልና ንዛረብ ኣለና። ሕጂ ኣብቲ ቦስ ፅቡቅ ትሕቶ ሓቲቱ ንምንታይ ኣብቲ ፌስቲቫላት መፂኦም ከም ዝገብሩ ንሕና ከ ከምኡ ዘይንገብረኩም ሚሽሎ ሓቶ ነይሩ። ተሓቶ እኮ ሕጂ ንዕም ክንሓቶም እዩ ኣነ እኮ እቕበለካ እየ ትሕቶ እኮ ክምለሰለይ። ሕጂ ፊሊ ሓወይ ኣብዚኣ ክነግረካ ፊሊ። ኣነ ዝብለካ ዘለኹ ግን ዖቢት ንመፃኢ ሕጂ ንኣብነት ሓሳብ ዖቢት ሓሳብ ሓንሳብ እንታይ ኣሎ መሲልካ? ዖቢት ሓንቲ ሕቶ ክሓተካ። ህዝቢ ኤርትራ ንዓና ረካ ፊሊ። ሓንሳብ ዖቢት ዖቢት ሓንሳብ። ህዝቢ ኤርትራ እንታይ ኮይኑ ደይሰዓር ፊሊ? ኣታ ዖቢት ሓወይ ብዛዕባ ኣብ ዘለና ምንዘር ኣብ ዘለና ሓንሳብ ህዝቢ ኤርትራ ሲ እንታይ ኮይኑ ደይሰዓር ብለካ ኣለኹ። እንታይ ኮይኑ ሓንሳብ ፊሊ ሓወይ እዚ ህዝቢ ኤርትራ ሲ እንታይ ኮይኑ ናይ ዝኾነ ደይቅበል ህዝቢ ኤርትራ ብሩስ እንድኸይድ ህዝቢ ኤርትራ።